مو قاعد حن مساكم كبور حزب ኤርትራ እዚ እቲ ወትሮ ቀዳም ኣብ ሰዓት እዚ ናባኻ ዝፍኖ ናይ ንጋባእ ደቂ ሃገር መድረኽ ህዝቢ እዩ ስለ ዝኾነ ብህልዊ ንከባቢኻን ንዓለምን ብፍላይ ከዓ ቢድኣታውነት ሓያላት ሃገራት ኣብ ሃገራዊ ህልውናኻን ፖለቲካዊ ጉዳይካን ክህልውን ዝኽእልን ዝረአ ዘሎን እንቅስቃሳት ብዝምልከት ብንቕሓት ክትከታተሉ ምእንቲ ክትበቅዕ ንምሕባርካ እዩ ስለ ዝኾነ ከዓ ናይ ሎሚ ርእሲ ወግዕና ህዝብና ካብ ቢድኣታውነት ናይ ወፃኢ ሓይልታት ትኸስብ ዶ ትኸስር ዝብል ነዚ ሕቶ እዚ መልዓሊና ንስኻ እንታ ኩሉ ዝኸፈልካ ተቓላሳይ ጅግና ህዝቢ ብግቡእ ተረዲእካ እቲ ንዓኻ ዘርባሓካ ልኡላውነትካን ልኡላውነት እታ ዝደኮንካያ ሃገርካን ዓቂቡ ብናፅነት ዝቐፅል ሓራ ህዝቢ ክትከውን እቲ ወሳኒ ንስኻ ምዃንካ ስለ ንኣምን ጂኦፖለቲካ ዓለም ንምቁፅፃር ኣብ ዓለም ይካየድ ካብ ዘለው ህዝብታት በኣላፍ ዝፀንቱ ዘለው ብምስለንነት ዝካየዱ ናይ ኢድ ኣእታውነት ውግኣት ንመርምር ምክንያቱ ድማ ጎረቤትካ ጭሕሙ ክላፀ ጭሕመኻ ማይልኸ ስለ ዝኾነ እዩ ብዙሓት ሃገራት ብኢዳ ዙር ይኹን ብቐጥታዊ ኢዳእታውነት ተሳቅየንን መንግስታተን ተገልቢጦምን እዮም ሎሚ እውን ዝቕፅል ዘሎ ጉዳይ ሎሚ ካብታ ነዛ ዘለናይ ዓለም እናመቓቐላ ዝኸይድ ዘሎ ክልተ ውግኣት ሓደ ውግእ ሩስያን ዩክሬንን ክልተ ውግእ እስራኤልን ፍልስጥኤምን እዮም ውግእ ሩስያን ዩክሬንን ኣሜሪካ ብእትመርሖ ምዕራባዊ ኤውሮጳዊ ዓለም ንዩክሬን መሳርሒ ምጥፋእ ሩስያ ዝካየድ ብምሉእ ሓይሊ ዝድገፍ ኢዳእታውነት እዩ ክሳብ ሕጂ ብፀብፃብ ኣሜሪካውያን ወተሃደራውያንን ፖለቲካውያንን ተንተንቲ እቲ ትሕቲ ኑክልየር ዝለዓለ ዓይነት መሳርሒ ውግእ ዝጥቀም ኮይኑ ክሳብ ሕጂ ልዕሊ 1,000,000 ወተሃደራት ዩክሬን ልዕሊ 700,000 ሩስያውያን ወተሃደራት ዝቐዘፈ ደማዊ ውግእ እዩ ውግእ እስራኤልን ፍልስጥኤምን ብመሰረቱ ናይቶም ብኣቦኦም ኢብራሂም ካብ ኡር ሜሶጶጣምያ ተሰዲዶም ኣብ ምድረ ከነኣን ድሒሩ ፍልስጥኤም ዝዓረፉ ኣብ መስርሕ ሰለስተ ሃይማኖታት ይሁዳውነት ክርስቲያንነት እስላምነት መንፈሳዊ እምነታት ዝፈረዩ ኣሕዋትና ሓተን እዩ ናብ ብዙሕ ትንተና ክኣቱ ኣይመርፅን እቲ ነተኩረሉ ዕላማ ኣብቲ ንምንታይ ውግእ ይካየዳሎ ደረኽቱኸ ዝብል ስለ ዝኾነ እቲ ሽግር ምፍጣር ካልኦት ዝኾኑ ይኹኑ መንፈሳዊ እምናታት ሕውነት ብዛዕባ ይሁዳዊ ዘርኢ ኣሕዋቱ ይኹኑ ካልኦት ዘርእታት ዘይቅበል ሕርያት ህዝቢ ኣምላኺና ኢሉ ዝኣምን ኣጽናትን ኣስፋሕፋሕን ዕላማ ዝሓዘ ጽዮናዊ ጥሩፍ ሓይሊ እዚ ሓይሊ እዚ ካብ ምስርሑ ክሳብ ኣብ ፍልስጥኤም እግሪ ምትካሉን ሕጂ ኣብ ዝካየድ ኣጽናትን ኣስፋሕፋሕን ውግኣቱን ደገፍቱ ብኣሜሪካ ዝመራሕ ምዕራባዊ ዓለም ንምንታይ እቲ ምዕራባዊ ዓለም ብቢልዮናት ባጀት
بزبناوي مسارحيتات وجه ተዋጋእቲ ሓለውቲ ሓይልታት ኣብቲ ከባቢ ብምስፋር ወዘተ ይሕግዛ እንተልና ኣብቲ ከባቢ ኣብ ትሕቲ ኢላዙር መግዛእትነት ዝርከባ ብዘይቲ ዝሃብተማ ሃገራት ክትከላኸለለንን ክትቆፃፀርን ሓይሊ ምእንቲ ክትህልወን ምእንቲ ክትህልውን እዩ ንኤርትራ ብኸመይ ይፀልዋ ታሪክና ንድሕሪት ቆሊሕልና ምርኣይ የገድሰና ኣሜሪካን ሕቡራት ሃገራት ዓለምን ኩለን ግዛኣት ጥልያን ኣብ ኣፍሪቃ ነፃ ክወፃ እንከለዋ ክሒዶምና ሳዕቤኑ መደበር ኣሜሪካ ወታደር ኮይንና ኣብ ሓርነታዊ ቃልስና ተዋጊኦምና ኩሉ ሳዕ ኣብ ትሕቲ ኸዳሚቶም ኢትዮጵያ ተቆሪና ክንነብር ሰሪሖም እስራኤል ከም ቀድ መሳርሒቶም ኣብቲ ዞባ ተዋጊኣትና ኣብዚ ሕጂ ዝኸይድ ዘሎ ቃልሲ ምእንቲ ምህናፅ ፍትሓዊት ሃገርን ህግደፍ ንምስዓር ዝእለም ኢድ ምትእትታው ኣሜሪካን ካልኦትን እንታይ ይመስል እንታይ ንምዕዋት ንረብሓ መን ብኸመይ ኣሜሪካ ከተዳልዎም እትኽእል ናይ ከባቢ ሓይልታት ዝብልዎም ብደቂቕ ክረኣዩ ዝግብኦም እዚ ብትንተና ከቕርቦ እኳ እንተዘይደለኹ ኣብቲ እንካትዓሉ ከነልዕሎ ምእንቲ እዩ ምሳሌታት ግን ናይ ብቐጥታን ብተዘዋዋርን መንግስታትን ዝተለወጡ ሃገራትን ሳዕቤናቱን ክንርኢ ክንድህስስ ይግባእ ሓደ ዩክሬን ዘለንስኪ ብኸመይ ናብ ስልጣን መፂኡ እንታይ ንምዕዋት ገ ክልተ ሊብያ ተፂሉ ዘላቶ ህይወት ኮንጎን ሉቡምባን ኢራን ሻህ ፓህለቪ ሬዛ ኢራቅ ሚልጋስ ሳዳም ሁሴን ፓናማ ካብ ቶሪጆስ ክሳዕ ኖርዌጋ ሶርያን ሕጂ ዘላቶ ኣትያቶ ዘላ ኩነታትን ብውሕዱ ክጥቀሱ ካብ ዘለዎም ልዕሊኡ እንተኸይድና ምናልባት ብኣማኢቲና ክነቐርብ ንኽእል ጉዳይ ናብ ጉዳይ ምቁፅፃር ኣፍ ደገ መንደር ኣሜሪካ ወተሃደራዊ መደበራ ካብ ጅቡቲ ናብ ኤርትራ ከተተሓላለፍ ምዃና ይሕበር እዚ ከተተግብር እንተኾይና ብቐዳምነት ኢትዮጵያ ክትኣቱ ከገድሳ ይመስል እዚ ክትግበር ዝከኣል ድማ ብዝተወደበ ናይ ተቃውሞ ሓይሊ እዩ እቲ መንግስቲ ኤርትራ ኣብ ወፃኢ ዝብል ኣብ ኣዲስ ኣበባ ዓስኪሩ ዝርከብ ንኣሜሪካዊ ኢድ ምትእትታው ሓንጎፋይሉ ምቕባሉ ጥራሕ ዘይኮነ ኣዝዩ የቃልሓሉን ይሰብከሉን ኣሎ ብኣንጻሩ ኢሳያሳዊ ምሕደራ ምልኪ ይዳለወሉ ኣሎ ምልኪ ኢሳያሳዊ ምሕደራ ይዳለወሉ ኣሎ ነቲ ጉዳይ ውፅኢቱ ከም ሃልሃልታ ዳሜራ ዘቃፀለ ምሰቃፀለ ናበይ ገፁ ይውደቕ ዘየገድስ ቀሊል ውግእ ክኸውን ከም ዘይኮነ ግና ክንግምት ኣየሸግረናን ምክንያቱ መልኪ ኢሳያስ ከዋግኦ ዘኽእል ዓቕሚ ስለ ዘለዎ እዩ ህዝብና ኣብ ትሕቲ ኢሳያሳዊ ምልኪ ዝሕልፎ ዘሎ ስቃይ ከይኣኽሎ ንበዓል ነጎዳስ ሓውዶ ብሶ ክኸትለሉ ይመስል ናይቲ ቦርናጂ ኣሜሪካ ናብ ኤርትራ ኣትያ ንህግደፍ ከተልግሶ ከምቲ ንሶርያ ሓራ ዘውፅኣታ ንዓናውን ሓራ ክተውፅኣና ወዘተ ከበሮ ሓምሓም እናወቃዕካ እቲ ሓራ ዝወፅእ እቲ ወትሩ ዝደሚ ዘሎ ህዝቢ ድዩ እቶም ብዋግኡ ዓዶም ክምለሱ ዝህንፀዩ ካብ ተመክሮታት እቶም ኣእዳዎም ዘእትዉ
ኣብ ልዕሊ ህዝብታት ዘኸትልዎም ሳዕቤናት ዘይምግዳስ ድዩ ክረአን ብኡ መጠን ድማ ቃልስና ከነመዓራርን ዝግባአና እዩ እቶም ባሕርናን ኣፍ ደገናን ዘገድሶም ናይ ከባቢና ይኹኑ ቀንዲ ድማ ኣሜሪካዊ ሓይሊ ህዝብና ክሳዕ ክንደይ ይጠፍእን እቲ ዝተረፈ ድማ ኣብ ቀጻሊ ስቓይ ይነብርን ክንዲ ቅንጣብ እውን ይኹን ከም ዘየገድሶም ኣጸቢቕና ክንርዳእን ክነቕሓሉን ይህልወና እቲ ንኢሳያሳዊ ምልካዊ ምሕደራ ምልጋስ ተሪፉና ዘሎ እንኮ ምርጫ ኣሜሪካዊ ኢድ ኣእታውነት ጥራሕ ድዩ እቲ ሰፊሕ ደንበ ተቃውሞ ኣብኡ ድዩ ርዒሙ ወይ ከዓ ኣወዳድብኡ ስለ ዘይዐወተ ተዓዛቢ ኮይኑ ወይ ከዓ ክንደሰዓሎ እዚ ኩሉ ጥንሲ ሕማቕ ይኹን ጽቡቕ ቀልጢፍ ክውለድ ዝብል ዝበሃለሉ ዝነበረ ግዜ ወል ካብኡ ክኸፍኣና ኣይኮነን ስለዚ ከዓ ንሪኦ ካብ ዝብል ብዙሓት ሕቶታት እዋናዊ መልሲ ዝሓቱ ሕቶታት እዮም ብትብዓት ንርአዮም ንካትዓሎም ከም ተቐዲመ ዝበልክዎ ብዙሕ ምሳሌታት ተግባራዊ ምሳሌታት ከነቕርብ ምኻልና ግን ብዙሓት ዝፈልጦ ካልኣይ ኣብቲ ዝኸይድ ሕቶን መልስን ክትዓትን ክምለስ ኣሎ ኢለ ስለ ዝኣምን እዩ እሞ እዚ ኣዚና ክንሪኦ ዝግባአና ካብዚ ንላዕሊ እዋናዊ ሕቶ ኣሎ ኢለ ስለ ዘይኣምን ኣዚና ክንካትዓሉ ንገዛ ፍቱሕ ገይረ ኣለኹት መድረኽ ዕቑባይ እንተሪኢኻያ ሕጂ ባ ክገብራ ኣለኒ ኮሆስት ክገብረካ የደሊ ኣለኹ እሞ እዚ ርእሲ ወግዕና ንኩልና ብተናፀል ዝሓትት እዩ ንኩልና ብተናፀል ዝሓትት እዩ ሕቶና እቲ ሕቶ ብኻሊእ ከይረኣና ኣብዛ እዋን እዚኣሲ እንታይ ምርገፅ ክወስድ እዩ ዘለኒ ብትቕኑዕ ኣየና እዩ ኢልና ሓቲትና እቲ ሕማቕን እትፅቡቕን እቲ ኣሉታን እቲ እወንታን ናይቲ ናይ ሓያላት ኢድ ምትእትታው ብፍላይ ከዓ ናትና ዝያዳ ተሓዋሲ ዝገብሮ ከባብያዊ ኩንነት ስለ ዘሎ ብምንፅፃር ብረብሓ ህዝብና ክዛዘመሉ ዝኽእል ኣየና እዩ ካብ ምባል ሕቶታት እውን እንተኾነ ከበድቲ ጨካናት ሕቶታት ምልዓል ርእይቶታት ከዓ ነናትና ርእይቶ ምሃብ ኣገዳሲ እዩ ባህላየ ምክንያቱ ህዝብና ከምቲ ዝበልክዎ ናይ ክንደይ ኮይኑ 30 ዓመት 54 ዓመት ልዕሊ 80 ዓመት ህዝብና ቃልሲ ካይዱ ሓራ ክወፅእ ጥልያን ብ1941 ተሳዒሩ ካብ ዝወፀሉ ሃገርና ናፃ ክትወፅእ ዝግባኣ ከም ኩለን እተን ኣፍሪቃውያን ሃገራት ብፍላይ ከዓ ጥልያን ገዚኣተን ዝነበረት ሃገራት ኮነ ተባሂሉ ኢና ንሕና
ኣብ ትሕቲ ኢትዮጵያ ክንቅርቀት ተገይሩ ንዑስ ንሱ ከዓ premeditated እዩ ንሱ ከዓ ብኸመይ ቀይሕ ባሕርን ባብኤል መንደብን በታ ከዳሚቶም ዝኾነት ኢትዮጵያ ይቆፃፀሩ ንምድላው እዩ ተሰሪዑ ድሕሪኡን ኣይጠዓመና ምክንያቱ ነቲ ብዙሕ ተኸፊልዎ ናፃ ዝወፀት ሃገር ብዘይፀጊዓዊ መርገብ ዲፕሎማሲ ነቲ ሃገር ኣብ ምዕባል ህዝቢ ኣብ ምስታት ኣብ ክንዲ ዝሰርሕ ካብቶም ዝነበሩና ጨቆንቲ ስርዓታት ብዝኸፍአ ህዝብና ሓኒቑ ምክሳዱ ረጊፁ ብምሓዝ ኣብዚ ደረጃ እዚ ኣብፅሕዎ ሕጂ እቲ ዘለና ኩነታት ኣየነይቲ ምርጫና ምክንያቱ ኣየነይቲ ምርጫና ክንብል ከለና ብኡ መሰረት ከዓ ስጉምትና ምውሳድ ክንነጥፍን ክንሰርሕን ዝግባአና እዩ ንግዚኡ ግን ፖለቲካሊ ስታንድ ክንወስደሉ ዘለና እዩ ምክንያቱ ፖለቲካ ቅድሚ ኩሉ ክመፅእ ዝኽእል ናይ ጠበንጃ ናይ ፖለቲካ ተግባር እዩ ስለዚ በቢ ዝዓገብናሉ በቢ ዝረአየና ዘሎ ርእቶታት ኣቕሪብና ናብ ህዝብና መልእኽቲ ምሕላፍ ምክንያቱ ንሱ እዩ ተወሳኒ ምክንያቱ ሕጂ ተሓኒቑ ኣብ እቶም እንተኢልዎ ኣብ ውግእ ከዓ እትኹም ዝሓለፈ ውግኣት ከዋግእ ዘኽእል ዓቕሚ ኣለዎ ክብል እንከለኹ ስለዘይብሉ ይኮነን ኣሰናዒቕና ንህግደፍ ክንሪኦ ክንነብር ኣይግባእን ኣብ መንጎ 250 300 ሽሕ ዝተዓጥቀ ሰራዊት ኣሎ ሓና ነዚእና እንታይ ኢና ንሪኦ ክላ እንድሕር ውግእ ተኸፊቱ ጠንጢንዎ ከይድ እዩ እንታይ ድብሎ ቅድሚ ሕጂ ዝተገብረ ውግኣት እንታይ ምሂሩና እንታይ ከፍርዩ ክንሪኦ ክንክእል ኣለና ሕጂ ግን ኣብ ኩሉ ዝደማዊ ውግእ ክካየድ እንተደኣ ውግእ ክካየድ እንተደኣ ኮይኑ ከይተዋግአ ጠጠው ዝብል ሰይጣን ኣይኮነን ኣብ ሃገርና ዘሎ ሰይድ ሶሪ أنا جزيت راح قبل الكاي أتصل صبوا يخمو قتل No, ودي that's okay I'll come back no problem no not Kai you say ودي يعني thank you مجمرا نقولهم بزح سلام نزي أرس زقدم من الأسنان كن توز قبعنا نقر الله سخانتاي are we prisoners of geography, geopolitics, geosecurity, or victims نايكولو معناتهم ولا خطي ألسنا أتحسكا نناصنت كنبلن كلنا إذا تمزيزهم نانو الفيدريشن دحر الفيدريشن أفرسا بدون كا حبرت كاوخا أبقل مسمز أنا هاني جبهها شمان هيبom I don't need to tell you all the story كابتي دمبه ناي عراق بولدو ناي سوريا هم نايتن إيجيبت ولا كساب أزافد مسألة لجزء خما كابو منزعهم نبيت يومنا نابتهم ناي kingdoms نبرو كم بعل إذا حجي نري عدلنا UAE كافيو أتحيزا زيد يكون صبوخ خلو بملاين دحابت تبلز نبرت يا مهنياتهم إس نعاتن عبد الناصر حدا خبتي جرا عزوز نبره كينغدوم زبال كل يوم نابزي إريالو نخل دم ببحري بلنيرو زعبي دم تخفله أب يمني
ክሳብ ሕጂ ሃ ይኽፈል ኣሎ ሕጂ ምዚ ካብኡ ንጀብሃ ናይ ሃይማኖት ዶ ናይ ዓሌት ዶ ናይ ወገን ዶ ናይ ገለ ኣምሲሎም ከምቲ ጭፍለቕ ገይሮም ዳሕራይ በዓል ናይ ህዝባዊ ሓይልታት ህዝባዊ ግንባር ከምኡ እንዳበለ መፅኡ ማለት እዩ ክኸውን እንከሎ ዳሕራይ ኣብቲ 80s early ክኸውን ከሎ ኢትዮጵያ ብሕልፊቲ 70s መንግስቲ ዝመፀሉ ግዜ እቶም ሰሜን የመን ክሕግዙ ምስ መፁ ኪባ ራሽያ ገለ እቲ ዝነፍስ ነበረ እንታይ እዩ ሕጂ ንስኻትኩም ኣብ መንጎኹም ኣይዲዮሎጂ ፍልልይ የለን ንብልና እንተዳ ኣይዲዮሎጂ ፍልልይ ዘየሎ ኮይኑ why don't you settle it down in a kind of negotiated ገለ ሕጂ ናይ ብሓቂ ኢንዲፐንደንት ነይራ እንተትኸውን ህዝባዊ ግንባር ወይ ከዓ ህዝባዊ ሓይልታት ኣብቲ ግዜ እቲ ፍልይ ዝበለ መንገዲ ነይራ ትወስኾም ግን ብድሕሪት ከዓኒ ንዓ ዝሕርኽዋ ሰባት ከዓ ነይሮም እዮም ከመይ ጌርካ ካብቲ ናይቶም ባዕሲ ይኹኑ ወላ እቶም ዓረብ ናሽናሊዝም ዝብሉ ነበሩ ካብኦም ንፅልካ ኣብቲ ብኣፍካ ኣንፃፅዕናውያን ብውሽጢ ድማኒ ናታቶም ብናቶም ሳንቡእ ተተንፍስ ሕጂ ኣብዚ is where the things go down is it because ንሕና ድዩ እቲ መምርሒና ከምኡ ኮይኑ ወይስ እቲ ጂኦግራፊ ፍርድ ተዓሊና ናባና ተፈሪዱ ማለት እዩ whether you like it or not ዓቕምኹም ከምዚ ስለ ዝኾነ ንሕና ብዝበልናኩም መንገዲ ትኸዱ ናፅነት ኣብቲ ናፅነት ኩሉ ውሳይ ስለ ዝኾነ ሃገራዊ ጭርሑ ስለ ዝኾነ ሃገራዊ ጠለብ ስለ ዝኾነ ላ ክብሉ ኣይከኣሉን ግን ወላ ናፅጣኹ እንዳ እምበር still we are not going to leave እቲ ሒዞሞ ዘለዉ ሰንሰለታት they are pulling in fact now is much more difficult ከማን ነዚ ሕጂ ዝገብርዎ ዘለዉ እንተዳሪኹሞ ኣብታ ቀዳማይቲ ሁድና ወይ ከዓኒ እዚ temporary peace deal ዝገብሩላ ከይዶም ንሕዝቡላ ቆይዖማ ፀኒሕ ኢሎም ኣብ ሶርያ ሕጂ ብዛ ካልአይቲ ድማኒ who's going to come next is it going to be የመን ድሕሪ ክኾን ኮይና ሓኒ እንታይ ኢድ እንታይ ዓይነት ስራሕ ወይ ከዓ ሆምወርክ ይህወሃበና ንዓኣቶም ንዕኦም ዘማልእ ነገራት ንክንገብር ሕጂ ንሕና ኩሉ ግዜ እንታይ ክኸውን ኣሎ ዓይንና ናብ ኢትዮጵያ ንገብረልና እቲ ፀገምና ግን እዚ ሪሊ ኢትዮጵያ ድያ ወይስ ኣብቲ ከምዚ ሕጂ መመሪ ገልፅዎ ፀናሕኩም ኣብቲ ናይ ቀይሕ ባሕሪ ፀገማት ይገሎ ኣነ በዚ መስለኒ እቲ ቀይሕ ባሕሪ ፀገማት እዩ ምክንያቱ ከምዚ bad neighborhood ኣለኻ you can choose your friends but not your neighbors for that matter እንታይ ክኸውን ኣላ ሕጂ ፓክስ ኣሜሪካና እንታይ ዓይነት ሆምወርክ እያ ክትህቦ ንኢሳያስ ወይ ከዓ እንታይ ዓይነት ፀቕጠት እያ ክትገብረሉ ኢልና ኢና ክንሪኦ ዘለና It's okay, I can come back next. No, قتل ودايو. هو حجي نسينا تي كان سلاس زلنا معناته is very dangerous water إن حجي ناخذ زلنا. How is it going to Yemen see أنت عين تغطت يوم قوت لا معناته unless they dismantle Yemen completely خمت نحجز جورو ونورو South Yemen and North Yemen يوم فين كل كيبلوا أنت راح هم جورو خنم كأبي كوينوميم do they need to be كم دي انسخا مرحنا زولن نبر بوتين حجي خاني ترامب ماشينا عبدي أهون كمرحنا جو هبلو ويس as they going to resuscitate حدش منفس بح قد ماشيهم قال أي جزء أنيو حبنا ما أزوهنا هم درع مان يماني خبار this is what we need to consider thank you for now كذا كابتس قلوا أنا وتعني خن وتعني لنا معناته we didn't work for this day نظام عنتي أي شرحنا الآن نحن كمدي إساسنا ملص قبله هلو خدامنا أمريكا بلونير حج خن إحنا نايمن قدامتي نحن كنا نايتهم قدمت دنا ويش نايتهم لعل زلوا وخدامتنا نحن كون thank you سعيد ካልኦት ኢዶም ሓፍ ክሳዕ ዘብሉ እቲ
ካብ ጅቡቲ ናብ ኤርትራ ምእታው ይውርል ዘሎ ካብ ዘበለኒ ምክንያት ኩሉ ግዜ ኣሜሪካ ንረብሕኦም ብዝከላኸል መገዲ ንረብሖም ዝዕቁብ ምእዙዝ ዝኸውን ስርዓት ኣብ ምትካል እዮም ዝሰርሑ ኢሳያስ ንየመናውያን ምምህራብ ኣብ ጎኒ ስዑድ ዓረብን ኣብ ጎኒ ዩናይትድ ዓረብ ኤምሬት ጠጠው ኢሉ ከምቲ ዝውረውን ሰራዊት ሰዲዱ እዩ ዓሰብ መደበር ወታደራዊ UAE ገይሩዋይ UAVs ድሮናት ዶ ካልኦት እውን ካብ ሳተላይት ክርአ እንከሎ ገይሩዋይ ካብኡ እናተበገሱ ዩናይትድ ዓረብ ኤምሬት ይሃርሙ ነይሮም ማለት እዩ እስራት ወይ ምሉኻት ካብኡ ዘምፅኦምን ናብኡ ምፅኦም እዮም ዝሕዝቦም ዘሳቀዮም ነይሮም ይበሃል ስለዚ እንታይ እዩ እቲ ፍልልዩ ንየመን ንምሕራብ ኣሜሪካ ስዑድያ ዩናይትድ ዓረብ ኤሚሬት ኣብ ሓደ መስርዕ ክንሪኦም ከለና ሕጂ እዚ ከምዚ ኢሉ እናሃለወ እንከሎ ኣሜሪካ ኣብ ክንዲ ንኢሳያስ ካብ መሰረቱ ንክገልግል ዝተሰርሐ ብኢትዮጵያ ኣቢሉ እሞ ከዓ እተዓረቆ እዮም ዝበሃል ዝነበረ ሳዕጂ ከዓ ዘይተተንከፈ ምስኡ ተሰማሚዖም ምእታው ንዕኡ ኣብ ምልጋስ ዝሰርሑ ዘለው ስለምንታይ ኢልና ክንሪኦ ዝግባአና እየ ማለት እዩ ስለዚ እቲ ንዓና ንህዝብና ንሃገርናን ኣብ ምንታይ ኣትዩሎ ኣትሊስት ክንዘራረበሉ ክንክእል ህዝብና ክሕበር ከም ዘሎ ክወስዶ ዝግብኦ ስግምቱን ክዳሎ ክኽእል ከም ዘለዎ ንምግባር ናቱ ከምቲ ዝበልኮ ንህፁፅ እዋን ከመልስ ዘኽእል ውዱብ ሓይሊ ኣይተሰርሐ ስለዝኾነ ብዛዕባቶም ብደረጃ ወፃኢ ዝውደቡ ዘለው ሓይልታት ኢና ንርኢ ዘለና ናይ ሓያላት ሃገራት ኣይመቸኦምን ካብ ጅቡቲ ምናልባት ዘድልዮም ክገብሩ ብልዕሊ የመን ስለዝኾነ ከዓ እቲ መንፀፍ ተሰሪሕሎም ዝፀንሐ ካብ ቀደም ይኹን መርገፂ ኢሳያስ እውን ኣንፃር የመን ዝነበረ ካብኡ ብዝቀረበ መገዲ ክንደይ 50 ገለን ኪሎ ሜትር እኮ እዩ ባብኤል መንደብ ስፍሓቱ 50 something to 60 kilometers እቲ ኣብ መንጎ የመንን ኣብ መንጎ ኤርትራን ዘሎ ርሕቀታት ስለዚ ንዓኣቶም ብዳርባ እምኒ እዩ ስለዚ ብክንዲ ብከምዚ ዶ ብነፈርቲ ዶ ወይ ኣብ ሓደጋ ከእትዎም ዝኽእል ካሊእ ጉዳያት ዝሃርሙ ብዳርባ እምኒ ክሃርሞ ዝኽእሉ እንተደኣ 300 400 ኪሎ ሜትር ከይዱ ክሃርም ዝኽእል ኮይኑ ንየመን ይሽፍናቲ ሃይማርስ ዶ ካቸምስ ዶ ታይድቤ ዶ ዝብሎ ኣታከምስ ዶ ዝብሎ መሳርሒታቶም ማለት እዩ
ليلا محلتن توبن نابلو خساقيهم مخلو اوكي اغباي ممزرو يعني اللي سلامات حوات أنا حتى يدل ممزرو قرب نتي كتعنا منتي هو برك كبلسي هجي كنت نقر دخيد اللقوين سمعني إساس أقلقالي ناي ويست ويكا أقلقالي ناي أمريكان نحن سلمتاي دعمو كقمت الوضع لو نعم بسرع كوين وابت زوبا أقلقالي أم نحن كوين أسو كتنقر مردا أبيني نحن أقلقالي أم كوين أقلقالي أمي مالتي እንታይ ስለ ዝኾነ እዮም ሕጂን ኢሳያስ ክግልብጥዎ ዝደልዩ ዘለዉ እንታይ ስለ ዝኸልኦም ወይ እንታይ ሂብዎም ነይሩ ስለ ዘጉደፎም እዩ ሕጂ ኣብዚ ቆረብ እንተደኣ በረህ ኢሉ እቲ ኩነታት ሲ ኣነ ምስ ካልኦት ኣተሓሒዘ ጉዳይ ናይ ኤርትራ ጥራሕ ከይሽግረኒ ምስ የመን ድዩ ምስ ግብፂ ድዩ ዋላ ምስ ማእከላይ ምብራቅ ድዩ ናይ ኤርትራ ጉዳይ ሲ እንታይ ዝተሓዛሎም ዝኽሉ ሃገራት ንሕናስ እቲ ቀንዲ ሽግር ዝረኸብና ኣብዚ ላስት 40-50 ዓመታት ክብሎም ንሕና ንኢትዮጵያ እዩ ሽግር ዘለና እምበር ምስ ካልእ ኤርትራ ሽግር ዝረኸበቶ ብዙሕ የለን እንተደኣ ኢትዮጵያ ብዌስት ትሕገዝ ነይራ ኮይና ወይ ከማ ብኢስት ትሕገዝ እንድሕር ኮይና ግን ዲሬክትሊ ንሕና ኤርትራን ኢትዮጵያን እዩ እቲ ግርጭት ሕጂ ኣብዚ ኮንቴክስት ተተዛረብና ዶ ኣይምበለፅን እየ ዝብል ይቐኒለይ መምዘሩ ثانكيو باي اتجزا خساتف على زبط حتى هلو هلو صديق وناتي تبالا شاء الله بتغستي اطرح بدمص اندي سمع زلخو اندي خلي راي مسوا ايدك حف قبل غير انكوني anyway هو مزانا يزعقباي تمحصل ياناتي ابزو وانزسي እንታይ ዝኸውን ዘሰክፍ ፍሉይ ስለ ዝረኣና ኢና መንጎ ሲያስን ኣሜሪካን እንድሕር ከምታ ዝበላ ኩሉ ሻዕ ናቶም ኢልና ንኣመን ኮይና ሓደ ሕጅስ ሓድሽ ነገር ኣብ ጅቡቲ ፀናሓ እንዲ ማዓስከር ኣሜሪካ ነይሩዋ መስለና ኣነ ጌጋ ዋላ ምስ ፈረንሳይ ንሳ ዝነበሮም ይኮይኑ ይስማዓኒ ነይሩ ዘይምፍላጠይ ክኸውን ይኽእል እሞ ሕጂ ኣብኡ ኮይናስ ነቲ ናይ ኤርትራ ጉዳይስ ክትቋፀሮ ትደልላ ወይ ብኢትዮጵያ ከተወረና ትደልላ ዲቲ ክስታይሲ ወይስ ኢትዮጵያዊና ኣብዚ ግዜ እዚ ናይ ብሓቂ ክትወርር ዓቕሚ ኣለዋ ድዩ ምስ ናይ ውሽጣ ዘሎ ምክፍፋል እዚ ቁርብ ንዓይ ሓድሽ ነገር እንታይ ኣሎ ተፀንዐ ክኸውን ይኽእል እዩ ኢልካ ዝተወደአ ነገር ይመስልቲ ኣጀንዳና እሞ እዚ ንዓይ ቁርብ መብርሂ ይደሊ ኣለኹ ኦኬ فقد أحذر أخباي تريال لها ياسين يدحق بيلو له أوكي سوري ياسين عثمان اوكي سلام نقول لهم بمجموعة نايبحكي ني مساي رئيس لو ارتستيو أسفل لك ثم يتلوين عقاري أنا وين مازال وعي ناتي منات مالتي مالتي كالكوليت كتكبرهم كلها سي ناوي زوج دكا مقنياتو زي أب إيرترا دلو السرعة ناي أمريكا أقلقالي ناي CIA ناي موساد ثم أفتي إيريا روحة دلوم كموين بحجي بعد السعودية العربية أو تقابلنا الديمقراطية زي الحي تاعت تفعل يحضرات بين بربح زريو سياسي أقل قادنا تومي أفتي إيريا سلام أتي كيف بحر الجين مجمع تاجزيل بزمنا يمننا يهوتي كسب كل من تاي تشبي رمالو نريد لنا زي الاستعاء من اليمن جن إساس نزي ننوي عمتها مارسي ستة الرقا بيسلومي بمسارة التي أبجزي سوراوي كان زبهالك زفرحونا برو
ካብቲ ናይ ከባቢ ባሕሪ ዘሎ ብተቃወምቲ ሓይልታት ሻዕብያ ኮይኑ ጀብሃ ንከይትፈርም ብዙሕ ማለት ስግኣት ነይርዎም ዋላ ስምምዕ ዝበፅሕሉ ዝበሃል ውን ወረታት ኣሎ እዩ ሕጂ ፍዕለን ማለት እሳቶም ክሳብ መዓስ እዮም ዝጥቀሙልካ ሓደ ኢሳያስ ኦፍኮርስ እታ ስልጣኑ ምሕላው እዩ እታ ስልጣኑ ከዓ እሳቶም ጋረንቲ ገይሮማ ኣረጋጊፆምሉ ማለት እዩ ሕጂ ግን እታ ስልጣን ኢሳያስ ማለት ወላ ብሂወቱ ይሃሉ ዳ እምበር ብጥዕንኡ ዘሎ ሰብ ኣይኮነን መተካእታ ናቱ ነቲ ቀፃልነት ዋሕስ ናይቲ ቀይሕ ባሕርን ከባቢኡን ክረጋገፅ መተካእታ ናቱ ከብግስ ኣለዎ ማለት እዩ ሕጂ ኩሉ ግዜ ኣብቲ ናይ ክራይሲስ ዝፍጠር ዞም ናይ ዲክቴተርስ ከብግስዎም ከለዉ ነታ ስልጣኖም ከዓኒ ሂወቶም ይሓልፉላ ማለት ብቀሊሉ ጊባብ ኣይገብሩን እዮም ሕጂ ባጋ እንታይ እዩ ኢሳያስ ኩልና ከም ትፈልጦ እሱ ይኮነ እንተ ሃገር ዘካይዳ ከም ዝርዳእኒ ንዓይ ማለት ዕድመ ምጥፋእ ጥራይ ዘይኮነ ጥዕና ወላ ተዓሚ ኩሉ ተጓዲሉ እዩ ዘሎ ከም ቀደሙ ዘሎ ኣይመስለንን ሕጂ ኢሳያስ ምስ ዝመውፅ ኢንተረስት ናይ ንብለን ዘለና ሃገራት እንታይ ይከውን ባጋ ኣብኡ ካይወፅዑ ሳቶም ውን ንዕኡ ብፅቡቅ ኣገባብ ተገይርዎ ፅቡቅ ተዘይኮነ ግን መተካእታ ክደሊሉ ናይ ግድን እዩ ኮይኑ ይስማዓኒ ካልእ እቲ ኣብቲ ቀንዲ ርእስቲ ምትእትታው ናይ ሃገራት እዩ ዝኾነ ይኹን ኣብ ጉዳይ ናይ ሃገርካ ዝኣቱ መጨረሽኡ ነቲ ሃገር ዲዛስተር እዩ ምክንያቱ ኣብ ኢራቅ ርኢናዮ ኣብ ኣፍጋኒስታን ኣብ ኩሉ ዝኣተውዎ ሃገራት ብሰላማዊ መንገዲ ረብሓ ናይ ህዝቢ ዝወዓለ የለን እንታይ ደኣ ሞር ብላድሸት ተዘይኮይኑ ረብሓ የብሉን ስለዚ ዝወላ ብኢትዮጵያ ምሳእ ብኣሜሪካ ምሳእ ብሓገራት ዓረብ ምሳእ ኣብ ጉዳይና ዲብሊ ኢሎም እትዮም ነስርዓት ንክቀይርዎ ንዓና ንሎንግ ተርም ካብዚ ዘለናዮ ስጥያት ክከፍእ ተዘይኮነ ክዓይሽ ኣይኮነን ንግዚኡ ዝተጠኹ ብላ ተንኪዩ ሶሪ ወዲያ ኣለኹ ታንክ ዩ ያሲን ባይ ካልእ ኣለኻ መስለኒ ብርሃነ أنا حتى يجلني اوكي أنت حتى مالتني إساس طبعا حلو والله بعد زرابة سمع عندي وعبت زواسي طبعا بحلو والله أكالي ناديو قلن زولا زرارة عندي أنت عيت تقوم نصب إرترا إساس تماريحة تماريحة سي أنت عيت تقوم تايت عندي تقوم انت دا بزعبا بحر خوينو ديجان ساتن كنترول تقورو بحري زرلو بحر ايه بحري اغدي منسي كنترول تقورو بوتاي نايسا سايد اليوم ولا ناي حداد اليوم حجي تطغمهم انتا سي مردات ابين معي كل جزي ونانا بزكم مسترداكو غيرو سب زي ردا خون خيلي عن خمس زردو غير زردو أقاب عليني جن completely مرداس جن إساس كالجسو انت داخلنا في أب كن إساس كالسبكم تصيام تاخ قبر اللهم تاخ حلو اللهم زي ياخد دليل زي سأصبي أنا تصفحنايات صبوتني خالي كان تاشم الله جنامنات هذا عابي يحط له مالك كن ردوز كبارنا مالك إرتراسي بحر تزهلون يروسي شجرنا إرتام ترخوا ده مالك أمريكانسي إدم مأتودو نيرو هاي مأتودو نيرو سكيزي أخا أمسا أخا تسخط كون طايني أنا سبحان خلت داخلنا
ودي له حتى تاتين. هو آه سعيد ቴንክ ዩ እስከ ሰላም እንደገና ነው ሁሉ ካብዘን ሕቶታት ናይ ብርሃንን እወ ከም ከም ናይ እናመለስካ ያሲን ናይ ኣውባይ ናይ ኩሎም እቲ መጀመርያ ክጅምር ከለኹ ኢለ ነይረ are we prisoners of geopolitics geography ወይስ ቪክቲምስ ኢና ሕጂ ሓንሳ ንዓና ፀገምና እንታይ እዩ ን30 ዓመት ብሓደ ሰብኣይ ጥራይ ንዛረብ ነርና ልክዕ ከምዚ ኣብ ዛየር ዝነበረ ብሞቡቱ ጥራይ ይዛረቡ ነሮም ቃዕ ምስ ኣበሎ እዚ ሕጂ ተረኺቡ ዘሎ ኮይኑ ሕጂ ኣብቲ ናህና ክንሪኦ ከለና ግን ፍልይ ዘብሎ ነገራት ኣለዎ እሱ ከዓ እንታይ እዩ እቲ ባሕሪ ቨሪ ስትራቴጂክ እዩ ንኣቶም ብሴኪሪቲ ይኹን ብኢኮኖሚ ይኹን ትሪእዎ ኣለኹም ሓንሳ እታ የመን ክድርቢ ምስ ጀመረት ማዕሪ ክንደይ እቲ ዕዳጋ ናይ ዓለም ክናወጥ ይጅምር ምክንያቱ ብሓፂር ብስዊስ ካናል ገዲፎም ንድሕሪት ተገምጢሎም ተላ ብሳውዝ ኣፍሪካ ቢሎም ዝምለሱ ኮይኖም is becomes very costly becomes very ugly እቲ ቢዝነስካ ስሎው ዳውን ይኸውን ሕጂ ኢንኮንቪኒየንስ ስለ ዘለዎ እሱ ጥራይ ዘይኮነ ከዓ እተን ናሳቶም እሙናት ዓድታት ኢሎም ዝቆፅርወን እተን G6 ኩለንተን ጋልፍ ስቴትስ ናታተን ምህላው እዩ እቲ ቀንዲ ነገር ናታተን ረብሓ ናይታተን ሰላም ምክንያቱ ንሰን ነብሰን ክዳፍዓ ዝኽእላ ዓድታት ኣይኮናን ስለዚ እዚ ኣብ ርእሲኡ ከዓ እቲ ሄጀሞኒ ንሶም ዝገብርዎ ዘለው እቲ ኮሎኒያል ፓወር ዝኸይድ ዘሎ ዶሚኔሽን እዚ ኩሉ ኣብ ግምታት ሃይ ምክንያቱ ወላ ሕጂ እንተዳሪእኹሞ there's a competition between China and ኣሜሪካ ትብላና እዚ ናይ ሚድል ኢስት ፋይል ኣብ ኢደይ ተደይኮኑ ካልኦት ክኣትዎ ኣይክእሉን እዮም this is a problem እዚ is a colonial project this is what they እሶም ወላ ንሳቶም ቶም G7 ካብ ናፃ ክወፃን ከለዋ ብኔጎሽሽን ዳኣለምበር ብብረት ኣይኮናን ወፅአን in 1970 መብዛሕትኦም በዓል ይኹና ወላ ባህሬን በሎ ወላ ቀጠር ገለ ኩለን ዚአን እንግሊዝ ኦኬ እቲ ኦይል ንሕና ከነካይዶ ኢና or at least we need to have a bigger slice of the cake በዚ ዚኣ ንወሲደንኦ ምክንያቱ እዚኦም ብሓይልና ይኮኖም ወሲደንኦ ክሳብ ሕጂ ከዓ ኪንግዶም ኮይነን ኣለዋ እቲ ዝኸይድ ዘሎ እንታይ ኢና ወላ ሕጂ ብዝናይ ፈለስጢን ፀገም ክንሪኦም ኮልና ዋይ ንሳቶም ክሳብ ሕጂ ሰው ኢሎም ኣለዎ ምክንያቱ ጥቕሞም እዮም ዝርኢ ዘለዉ እምበር ጥቕሚ ህዝቢ ሰላም ናይ ህዝቢ ዝሓስቡ ነይሮም እንተዝኾኑ እዚ ኩሉ ካርኔጅ እዚ ኩሉ ዝርከብ ዘሎ እቲ distraction below human losses do they care they don't all they care is about their money their interest and all the rest of it ሕጂ ንሕና ድማ ንዓና ፈትኦሙና ኣይኮኑን ከምዚ እንታይ ጥቕሞም ትብሎ ዘለካ ብርሃናዊ እቲ ጥቕሞም is a strategic control እዚኣ ድማኒ until and unless ብስዑድያን ብዩኤኢን ገይሮም ፈቲኖሞም ነቶም ሕቲን ንሳቶም they start to throw missiles ኣብቲ ናይ ኣራብ ኮዲ ወላ ኣብቲ ናይ ስታይ እቲ ዩኤኢ ምስ ራእየቶ ግን ኣንሰሒባ ከይዳ እምበር ክሳብ መሬት ሒዛ ነይራ እንድያ so ንጥቕሚ ናቶምን ናይቶም ሰዓብቶምን ኣገልገልቶምን ኢሎም ገብርዎ ዘለዎ እምበር ንዓና ኢሎም ኣይኮኑን that's what it is thank you ግን ንሕና they want ከምዚ because we are there we just got to ከምዚ you give somebody gives you homework ከምዚ ኢሳያስ ኩሉ ግዜ ኑክታ ዝገብሮ ኣብቲ ጎረቤትካ አንቱን መምህር ቁርብትን ክፋበይኩም ማይኩም ኣብ ጎረቤትካ ሓዉ ከኣቱ ከሎ ንስኻ ድማኒ ድሕሪ ጎረቤትካ ሞት ጊዳኻ ምዃኑ ክትቅበል ኣለካ ስለዚ ፈቲኹም ዲኹም ንግስ መርቑ እንታይ ደኣ ንጥቕምኻ ሰርቫይቫል means of survival in I don't think there's another thing thank you سعيد well كلت حطو تحتي علي وبرهانه
إساس هلوه ጥቕሚ ኣሜሪካ እንታይ እቲ ባሕሪ እንተኾነ ኣብኡም ከለዉ ቆፃፀርዎን ደም ዘለዉ ዝብል እዩ እቲ ካልኣይ ኤርትራ ካብ ባሕሪ ወፃኢ ኣብ ካሊእ ቦታ ነይራ እንተትኸውን located ነይራ እንተትኸውን መገደሰቶም ዶ ዝብላ ሕቶታት እየን ወይ ላብታ ቀዳመይቲ ሰይድ ምስቲ ከባቢና ብምትሓዝ ትምልሳፍቲን ኢሎ ግን ተመሊስና ክንሪኦ ዝግባአና ንሕና ካበይኦም ክቆፃፀርዎ ዝደልዩ ስለምንታይ ከ እንተ ደኣ ብናይ ባሕሪ መራኽብ ጥራሕ ገይሮም ነቲ ባሕሪ ክቆፃፀርዎ ይኽእሉ እዮም ንብል ኮይንና ዳርጋ ሕጂ ኣብ ዘይክእልሉ ደረጃ በፅሑ ኣለዎ ማለት እዩ እሱ ከዓ ዝፈታትኖም ሓይልታት ስለ ዘሎ እዩ የመን ጥራሕ ዘይኮነ እቲ ኣብ ጅቡቲ ዓስኪሩ ዘሎ ናይ ብዙሓት ሃገራት ሓያላት ሃገራት መደበር ቀሊል ኣይኮነን ካልኦት እውን ኣብ ከባቢ ምሳሌ ብሶማል ምእታው ናይ ቱርኪ ኣብ ኢትዮጵያ ናይ ዩናይትድ አረብ ኤሚሬትስ ወላ ምስ ኣሜሪካ ተሃሉ it boils down to the domination of the geopolitics. So ኣብ ኤርትራ እንተ ደኣ ሃልዮም እቲ መደበር ወታደራቶም ይገብርዋ ክብል ከለኹ ወል እቲ ወታደራዊ መደበር እንታይ ዝሕር ኤርፎርስ ይሕዝ ናይ እግሪ ሰራዊት ይሕዝ ካልኦት ከበድቲ መሳርሕታት ብቐሊሉ ንቀይሕ ባሕሪ ኣቋሪፁ ክሃርም ዝኽእል መደበር ይኸውን ሶ እዚ ኣድቫንቴጅስ እዚ ኣለዎ ካብ ባሕሪ ጥራሕ ቆፃፀርዎ ኣይክእሉን እዮም ነዚ ዘተኣማምነሎም ቦታ የድልዮም ማለት እዩ ስለዚ ድሕረቲ ካብ ቃኘው ስቴሽን ብደርጊ ተሰቢቦም ምውፅኦም ክምለስዎ ዘድልዮም ዘሎ እዩ ማለት እዩ ሶ ብዙሕ መሬት ሒዞም ንኸባቢ እውን እንተኾነ እዚ ሕጂ ዝካየድ ዘሎ ናይ ሱዳን ጉዳይ ይኹን ናይ ከባቢ ኢትዮጵያ ኢሳያስን ኣምሓራን ዘሎ ርክብን ፀረ እታ ኢትዮጵያ ሓንቲ ክገብርዋ ዝፅዕሩ ኣሜሪካ ፀሪኣ ዝሰርሕን ድሕር ኮይኑ ካሊእ ብዙሓት ድሕረ ባሕሪ ዘሎ ወይ ከዓ ኣብ ምዕራብ ካብ ህንዳዊ ውቅያኖስን ካብ ቀይሕ ባሕርን ዘለው ሃገራትን ምንቅስቃሳትን ምቁፅፃር ቦታ የድልዮም ማለት እዩ ስለዚ እዚ ከዓ ምስቲ ኣብ ምስ በዓል ግብፂ ኣብ ማእከላይ ባሕሪ ኣብ በይሩት ኣብ ሕጂ ሶርያ ብምስፍሕፋሕ ሂቦሞ ዘለው ኣብ ሃገራት ዓረቦን ዘለዎም መደበራት ተደማሚሩ ነቲ ከባቢ ብፅኑዕ ክቆፃፀርዎ ይገብሮም ማለት እዩ ስለዝኾነ እዚ እቲ ዘገድሶም እቲ ካልኣይ መሰለን እንታይ እዩ ኣብ ካሊእ ቦታ ነይራ እንተትኸውን ኣብ ካሊእ ቦታ ነይራ እንተትኸውን ከምዚ ሕጂ ኣፍ ደገ ባብኤል መንደብ እትቆፃፀሮ ስትራቴጂካዊ ቦታ ኣይመገደሰቶም ብኻሊእ መገዲ ግን መገደሰቶም ምክንያቱ እተን መንግስታተን ክግልብጥዎን ዝፈተኑ ሃገራት ናይ ባሕሪ ስትራቴጂ ዘለዎን ጥራሕ ኣይኮነን ስለዝኾነ እንተ ደኣ እቲ ሃገር ረብሓ ኣለዋ
بمينرال ريسورسز يكون باستراتيجيكاዊ ቦታ ይኹን ኢሎም እሞ እቲ ብኡ ዘሎ መንግስቲ ንዓቶም ዘየገልግል እንተደኣ ኮይኑ ብፍቶት ዘየገልግል እንተደኣ ኮይኑ يلقسو ከምተን ካልኦት ዘልገስዎን ሃገራት يلقسو ኣብዚ ተኣሽመይሲ ጠቂሰ ነይረ ፓናማ ኢለ ሕጂውን ትራምፕ ክንውንና ኢና ዝብል ዘሎ እዩ ፓናማ ናፃ ሃገር እያ ግን እንታይ ከዓ ኢለ እተን ብድሕርቲ መንግስቲ ዘለዋ ሓያላት ፋይናንሻል ኦሊጋርኪስ የመሰምቱ ኢለ ነይረ ስለዝኾነ ቶሪጆስ ኣብ ዝነበረሉ ጊዜ ነታ ኣብ ጊዜ ካርተር እዩ ንፓናማ ካናል ከስፍሖ ደልዩ ስለዚ ንሓንቲ ጃፓኒት ዓባይ ጃፓኒዝ ኮርፖሬሽን ቆፂሩ ማለት እዩ እንታይ ገይሮም ንቶሪጆስ ኣልጊሰሞ ኣንፋሪት ኣብ ሓደ መገዲ እናኸደን ከሎ ፎልት ናይ ፕሌን ሞይቱ ተቃፂሉ ድሒሩ ናቶም ንዖም ዝድግፍ ስርዓት ኣምፅኦም ኖርዌጋ ናይ ሲኣይ ኣባል ኮይኑ ጀነራልነት ዝበፅሐ በዓል ስልጣን ናይ ዋና ሓላፊ ኣዛዚ ናይ ሰራዊት ነዚ ኩሉ ነገራት ኣስተውዒሉ ኣልጊስዎ ነቲ ኣሜሪካ ዘምፅኦ ስልጣን الهاجر لما معبالا بتتوريجوس جمرو نتا جابانويت كوربوريشن لغانا سوي عوامالك لزتن كوربوريشنز نساتن كيدن زي سرحو أمون ربعان ذيو علويتي بتقوداي مبرني نا عالم أقلقلوت أمريكا بغانا باقت قلقل للتخيل بأتلانتيك يكون بالباسيفيك بزغيرت كتقلقل للتخيل كانالي نيو جنايتن كوربوريشن حطو سلازخونه إذا تقبرن تاي نباناما أخبيبو تساراوي تابو سلازنا برا أبندم أخبيبو تساراوي تدبديبوا تساراوي تدبديبوا ني مترشا مدبداو مسودو نتغرينيا ساراوي كأتهم زلو غيرهم سعيرهم ني نوريغا ماريخهم ناب عند أمريكا مسيمو ناب حق خفرات within quotation ስለዚህ ከምኡ መጋጠማ ክብል ኢለ ኣነ እዚ መጋጠማ ኣብ ዝሕጂ ዘላቶ እንተዘይትህሉ ኣብ ዘይተደላይ ቦታ እንድሕራልያ ግን ክሳዕ ክንድት እያ ደላይ ኣገዳሲት ኣይኮነትን ዘለዋ ሪዞርስስ እውን የለን ኣይትዝከርን እውን ኦኬ ወዲ ኣለኹም داويت أسكودم يدي حفظ الله داويت أسكودم مرحبا أباي thank you تمايك عندهم جزانا هميل لهم أنا سي عندي حتى دليل لهم برهاني أنا برهاني قحطو دليل انتهي مثلكم نحن سي أتي قدم الإنجليز كأكونا كله إنجليز أبكلت مقيلو كدخلنا بإثيوبيا ذك ما تحد ما نب هاي بالي المقيلو هاي بال كسنة النادلي مالك فيها يرترات بحال كوجدادلي دعريو إنزين مخان مساوي كمان جزارسو أب تاريخ المذكوري ولا إسرائيليان كمان أبوتانا كما سحوهم زبهال انتاي بهالات نيري تقانا قمت إسرائيليان تا من رغت بوتانا إن عندلي لو سلازابي دامبر بوينات هنا مال لقنا أبتي زغسل دماني كمتس أبتي مودة أتاسي رهاني أتصبنا تتاريخنا زمسكروي عنا سنة إرتراسي حانت خطن بإيطالي تجزين زنورا سلسة أكالة حانتيا عن إرتاء
كله عدلاتنا هلوا كله انتن كلتا خيبكها نتا حانتي طرح مخاسي انتاي تغمسله دلون دي وبنتاين اسلمتاين لا إيكا تحسب اسكان قرني انت مጨረሻ ዝበልካ ቃልስክ ገመለይ هذا عناسي تنك سلسته أبتحتي طليان زنبرة أبتحتي مجزات طليان زنبرة وكلن نصانتن كوهابن تبين لنا انت خونا جن كابسن سلسته حانتي نبين عن إيرترا نتنك توي خالقوت هاي بالي ومن نسوم نإيرترا جن خلقوان كلوسي بزيد ليتا بنا إبراهيم اسمع كمان تاي بحال جيرومون يرمى بسنا نيويورك متيوم تاي بحال سكور زع عمسي دارسوت وصعنا لهم يلو سازي نزسي سلم تاي مسلكها مع الأمريكا ويونايتد نيشنسي السفري دنا وال طقمت زيلهم طقمت زلزلهم يوزبلو ومتاي طقمهم كويس دلت شجر انتاي طقمهم طقم انتاي له وي دلت شجر هجي مبزحت زين احنا بحرين بال فستاين بحر نبل و ناي إثيوبيا نبل جيتات عين الزربا عين انزارب حجي I don't know كردان زي كل دلو نسيت نتبي سلم تايم أكلازياتهم نزا إرتات بار هاجرسي نبينا أبتحتي إثيوبيا قرنز جبروا هذا نحاسوت فدريشن جيرو أبتحتي إثيوبيا قرنز جبروا أبتحتي هاي السلاسي actually إثيوبيا ننزارب بل أبتحتي هاي السلاسي مساعة حتى مثلا تخن داس قبعنا هجي مزحت ناخن من الاسكالينا انت يعني نو بحرش لزدلي سكيورتي ناي بحري نصوم مساس لزدلي هاي السلاسة حق ولا مخيل يزول متصل نبرامي يزول حتى نمتسينا ملسن هبينا ويون إثيوبيا كريستيانو تاقر سلسبونات مؤسس كواس لزدلي يوم زبال زروا له حساك بان يزول قالونا لوا إثيوبيا بتنا يونايتد نيشنز زروا يقبعني حسات بليها سلازي إرتات وني كم كحسايلة تحت الزاربة مسو بدوكيمنت صحافة نغير على نزيدنا نحن خمل لنا مالسي ما بزحت جزيق نزارب كلنا سبات تزاربهم طرحهم سخدو أنا تزارب خيد صات تزارب كات خيد حارس تزارب خيد كل تزارب خيد نتيجة تزاربوكن كوشن أين قبرونينا مالسي أبتصاب أتي ناسين كما يجري 5 خون دولونا ولا خنوات روين في التنين نتسب كمان فتي من هنا خنوات روسين في التن ترى أنا تزاري له زاروا على النت بقى مقنعتي يعني نزعت تاس قريبة جي سلمتها يوم إيرترا هم غيرهم ما أنت أخذوا لأنهم a lot of factors بزح factors شالو بزح factors شالو زخا مش إيرترا تتحازي نجارات راح يكون شيء مستي أبكال هجرات كجبروز كلو عمسات استعساسر نجاري أبزس كم زلوس لز أبزس جن كم زيلن لز نز كمان خونا له كم عينتي غير فكا يا ريت أكبر اللي ثانية أعمل لسين سيد كتلا نزيا نالوات سيد أنا تاي بالك جورا دلي أنا بحثيرو برهان الأخي دمبري جزار سوتي تقمية بالله ندولو دولوسي تي تقمنا كيح بحري بزح تقمتات الله أقواراتو نتاي بال كمان أقواراتو عب استراتيجي ساتهم على أمريكا وهون على تاي بالات عب إيرترا زتو كورلو مغنيات عب إيرترا زلو تاي بال زت أمامنا حالي كله الله زبل إمنتي نيرو السود ما تو إمنتهم إيرترا حانتي
ካብ ክልቲኡ ካብ እስላምን ካብ ክርስቲያን ተሓዋወሰት ይባል ስለ ዝኾነት ኩሉ ግዜ እቲ ብሃብቱ ደሓን ዝኸውን እቲ እስላማይ ክፍሊ እዩ ንሱ ክቆፃፀር እቲ ድሕረ ግንባር ናይ በዓል እስራኤልኹን ገለሲ ድሕረ ግንባርሲ ንሱ ክቆፃፀሮ እዩ ዝብል ፍርሕሎም ኣይተኣማመኑን ኣብ ኤርትራ ትበሃል ሃገር ኣይደልይዋን እዚ ካብዚ ዝለዓለ ጥቕሚ ካብዚ ዝለዓለታ ይበሃላት ክህልዎም ኣይክእልን እዩ እቲ ስትራቴጂ ኣገዳሲ ንዖም ኤርትራ ኣብኡ ነፃ ኤርትራ ጌርካ እንታይ ይበሃል ክትከውን ክትተኣማመነላ ዘይትኽእል ንዓኣቶም ክትተኣማመነላ ዘይትኽእል ስለ ዝኾነት ኣብ ኢትዮጵያ ቆሪኖምና ማለት ኢትዮጵያ ናባን ክትገዝኣና ዓቕሚ ኣይነበራን ዋላ በቲ እንታይ ይበሃላት ግን ንይፅናሓለይ ኣብ ኢትዮጵያ ስኒሖም እንታይ ይበሃል ገይሮምና ማለት እዩ ግን ኣነ እዚኣ ጠቐሳት ደልሲ ሕናሲ ነቲ ታሪክ እናፈለጥናዮ እንተግና እንታይ ይበሃል እንታይ ጥቕማ ጠቕጠመ ናይ ኣሜሪካ ዳ ብሩህ ፍሉጥ እዩ ስለምንታይ ናብ ኤርትራ ከምኡ ጌራ ኣተኪራ ግን እዚ ሓደ ክግለጥ ዘለዎ እዩ ክፍለጥ ዘለዎ እዩ ስለምንታይ ንሕና ሕጂ ወይን እንተኾነ ንሕና ንዑ ክነፅሮ ክንክእል ኣለና ንሕና እንድሕር ዋሕሊልና እንድሕር እንታይ ይበሃል ኮይና ኣሜሪካ ዋላ ገለ መለሲ ስዒርናዮም ኢና ፈልጡ ዘለኩም ስዒርናዮም ኢና ንሕና ተጣላቐና ኣብ ፖለቲካ ዳ እምበሪ ኣብ እንታይ ይበሃል ኣብ ውግእ ስዒርናዮም ኢና ነፃነትና ኣምፂና ነፃነትና ኣምንሉ ድዮም ኣምንሉ ከይፈተው ከምዚ ኣምኑ ጌርናዮ ስዒርናዮም ግን እዚ ኣልሙሉ ዶ ኣሊሞሙሉ ሲኸዱ ኣለዎ ኸማን ኣብዚ ኸማን ኢሳያስ ናቶም መሳርሒኡ ነዚ ዘይፈልጥ ወይ ከዓ ዘይርዳእ እንተሃልዩ ገዛ ርእሱ እቲ ጉዕዞ ዝኸይድ ዘሎ ናቶም ናይ ፅንተት ኣገባብ ዝግደስ ዘሎ ኢሳያስ ካብ መጀመርያ ክጅምር ከሎ ክሳብ ካብ ነፃነት ጀሚርካ ዶብና ክሒዱ ዶብና እንታይ ይበሃል ዘይገብር ዋላ ዩኒቨርሲቲና ዓፅዩ መንእሰያታትና ኣብ በረኻ ገለመን የፅንቶ እዩ ዘሎ ህዝቢ ክቅንፅል ጥራሕ ይፀኒሑ መንግስቲ ዝበሃል ከማን የለና ብኤርትራ እዚ መሳድ መሳርሕ ናቶም እዩ ስለዚ ንሕና ክንተክሮ ዘለና ሕጂ በዓል ኣሜሪካ ምትእታው ኣይኮነ ገለ ንሕና ሓደ ፅፉፍ ፖለቲካ ጌርና ሃገር ተኮር ዝኾነ ሓይሊ ኣብ ምምስራት ክንቃለስ ክንክእል ኣለና ሚሊታት ወላ ሕጂ በታ ሓደ ምንፃብ በታ ሓደ ገለመለት ይበሃል ጫውጫው ኢልካ ዝኸውን ነገር የለን ንሕና ኣቃላልሳና ከነዕርዮ ክንክእል ኣለና ካብ ድሕረትና ክንወፅእ ክንክእል ኣለና ክንከባበር ነንሕድና ተኸባቢርና ሓደ ጥኑፍ ዝኾነ ሓይሊ ፈጢርካ ኣሜሪካ ወይኑ ከነዕግቦም ንኽእል ኢና እንታይ እቲ ጥቕምታትኩም እቲ ጥቕምታትኩም ንሕና እቲ ዝለዓለ ጥቕሚ ኣብ ዘለኩም እንታይ ትደልዩ እንካን ሃባኒ እዚ ክንገብር ክሳብ ዘይከኣልና ኣብዚ ጥራሕ ነተኩር ነዚ ክንሰርሕ ከመይ ጌርና ንሕና ሲ ሓደ መፂና ሲ ሓደ ነገር ጥኑፍ ዝኾነ ፖለቲካ ሃገር ተኮር ዝኾነ ፖለቲካ ኣብ ካሊእ ጥብለቕልቓት ገዲፍና ኣብ ንሕና ንተዓርይ ብሕልፊ እዞም ናይ ነፃነት ተቓለስቲ ካብይ ጀሚርካ ኩላህና ሲ ንጥዐ ነፍስና ንሕከኽ በጋብ ንቃለስ ቴንክ ዩ ወዲያሎ ኦይ thank you ሰላም እንደገና I think ኣብ ክልተ ጌርና ክንሪኦ ኣለና ሓንሳ ኤርትራ ከም ሃገር ዘይኮነሲ ከም ናይ ውልቀ ሰብ ጌርና ንሪኦ ኣለና እቲ ወዲ ሰብ ሓላፊ ሃገር ተራፊ ምዃኑ ኣብ ግምት ክነእትዎ ኣለና እዚ ኩሉ ፀገም ተፃብኦም ንረኽቦ ዘለና is because of strategic location እምበር ካልእ ነርቶ ዝኸውን be a different story ካልእ ተፃብኦም ረኸበና ሕጂ ንሱ ንዑ ተቐቢልና ከዓ ንሕና we try to analyze we try to understand እቲ ፀገምናን እቲ ዓቕምናን ማዕረ ክንደይ ከም ምዃኑ ኣብ ግምት ኣእቲና ከዓ ንቕድሚት ንኸደሉ መንገዲ ንደሊ እዚ ሓደ ካብቲ ኣብቲ 33 ዓመት ዝረኣናዮ ፀገም እንተደኣልዩ ኤርትራ inward looking ኣይኮነትን inward looking ንዓነ እምበሪ outward looking ናይ ጥቕሚ ናይ ካልኦት ጥራይ ትሕሉ ዘላ
كم دينا أنت تكون فليب فلوب أي مجبرن نحنسا مس قطر يخون نحنسا مس إيران يخون نحنسا أبروسيا خير نحنسا أبشاينا خير there's something going on زي نزخل نجار زين حقن رداي كأننا معناته بسبب دخانة tunnel vision دخانة من جدي too secretive خير الله سلذي إريترا is a victim ناي security insecurity دخانة نازله security ناي كالوت كنحلو خنبل نحنا أب insecure zone نبر لنا بدعواتي ناي جيبوتي اللون دوغل اب جيبوتي زخلو خركب كله كاب جيبوتي حنت نفارت وجا انصار امريكا توسكز بلا يرانان انجليز خونه كاب غريس تسيات وكعنيرا امريكا تخونه كابتن فليت حيزاتن مصن يونيفرسيات برزلا بلاس اتن عدسات كالخللن يتبلدلا زي سو كول جالف ستيتس ها نعاتن كتبلها دي مشروع دي بروجكت دي حيزاتو زلام نسن نفسن كلا على اليمن كمان سعوديه اسكن لي عمت اليسات حنت تقبراي قالت مش سعوديه مش امارات كوينام مترس ግን they left it for the American دحري ماتي يمن ዝገብርዎ ዘለው ደምፅዎ ዘለው ተጻብኦታት ኣብ ግምት ከነትወልና can you imagine ኣብ የመን ኮይኖም ክሳብ ተል አቢብ ወቅዑለው ነዚ ነገር ዚ ደው ንኸብልዎ ኻኒ what are they going to do the Americans እና ንሓስብ ኣለና እዚ ሕጂ ዛ ፓውዝ ዝብልዋ ዘለው ዲል መፅያ ዘላ ናበይ ገጾም ክጓዓዙ ክሳብ እዚ ኣብዚ ጽናሓልናሞ ክንመለሶ ኢና ኢሎም ነዚ ናይ የመን ከይሰበርዎ ኻኒ ክዓርፉ ኣይኮኑን እንተደኣ ከምኡ ኮይኖም መን መውፅውዒ ክኸውን መን خدامناتهم كون مني تخلو فاسيليتيشن كوبم نحنسا نقول لنا اب جيبوتي خوينم كو هو توعو خوليم جن do they need to go كم زنا عراق زاتو بيرسونال ديوم كاتوم ويس كم زي بعل يا لبنان زغورو بدغ خوينم داتم كوسيم كبلو معناتو even look at Syria كندي عدسات الله ابو أمريكا لاو راشا لاو تركيا لاو زم كلن عدسات قطي من حيزن الله واسمور نسم كوفي لهم كلها خاني نباشر نتاي لهم خطوات اللي حكوينكا we need to see all the maps نايتي strategic موقع زنبر ناساتهم كله كساح جدو بدووز اللو كذي we need to أرحينا أنت تمرنا حيش مهناتو it's problem يمن دقبروز اللو is much bigger than that are they going to مترسو نعاتهم عنديدو نعنا خلقمنا دي ويس نحنا خاني كم دي نتي تولع حاول مشرفة جرنا ميشنا بد كنبلنا facilitators ويكاني launching pad نحن كون زينا هنريو زلنا thank you يلا هو ما حاول Thank you سعيد أنا يكسب كالوت انترفير زغابرو سلمتاينا أمريكا نبل زبل حتى كنملسو خد كال علمنا نا تاريخ ملسي لنا قريحنا كنري قبأنا خب زبلني انتاي سلزتفادناي لما ينقر أمريكا دحر خلق يوقع عالم كنت كلنا نفلطو تأنا جيوبوليتيكال نعلم زقوط عصر بجنزابن بوتادرن حيال هنطرحي إلى هذا عبيد هجمونيستيك باور مخانا الرجاليسا حجز فتناتاتي مسار لو مالج فتناتات زي على ما كلتا تمرق إلى أبزلات كل زبر كون زي بخمس خيل هيك إلني تعلم بحبار نجيدو بحبار بسلامة ومجدي توداديرو كعبير لا زخل عالم كتفتر اللوات تي ديمقراطي زبحر نخلنا بكنقلقل نخل كسرح كخيل على اللو إلان سلز تبقى صعيب
نحنا أمريكا هنبلن كلنا مسلنا زقربا زلو فتناتات نوعون مقطعمو خا خمت تستقسكو بمثلين النت بروكسي وورز بمخبات اتقطمو زلاي ما كلام مبرقن كرنا أفريكان أنا زقوص أتصاروت راحيو فلزخونا خالي بداهي أبتخبابي تقرب يبلو كاب زبل يزبقس ندحريت انت تمليسنا تقال حالنا إرترا كان مبقاسا أرعاديت إلو كاتيغورايز بمقبار إرترا نقولو ناس إنتها كي تتقالس كأنك فاخات جمارو كنريقهم كإلال لنا سلمتاينا يشعو كالكوليشنز ناتو منتايو تقال حالنا إرترا التزامدهم ريفولوشنري countries ناشعو عراق سوريا جبسي صلاة أمريكا خوينهم سلا كاتيغورايز تزخونو سلا تسيموي انت لا أزياتهم تقصات إيرومون قيح بحري ما عرب قلاي وين اخترفيو كشجرناي سلا زخونا انتاي الجبر إرترانيس أخذوا بالله أب تحت الزي والدبس زخونا بزلنا حيلي أب إثيوبيا أب تحت مقصار إثيوبيا أختكمون على الله زيتي ما بقى سميرو مالك فاست فورورد أب زلنا وان إذا خبانا إلى قطعم استراتيجيك إمبورتانس زلو بحر إرترا في اللايكا هاجرنا إرترا أبدق مندب عاس لزلا كم يمن انت هنتم صباح انت إخوان سلازي إذا كله يوتي ني بزعب أمريكا زربنا زرلو مبر أمونغو أب جزي درج زي ما سألوا مو سوفيتينيان أبزعتولو ني قال سنة ويل قال سخم بقال سي إثيوبيا توسيدي فنجل على حجرات أكرنا أفريقيا قوما ينفكر لنا سلزخنا أوشت إثيوبيا في التحذر لو شجركم يلوم ناين تزنبرة مريحنا تودب فقال له حنة إرترا على إلوخ زرار ولا زقبا إتو كله استراتيجي كاوت أجمعت نايك ألسنا حلفنا تعلو جن شعوز انت نبرة لومي أمنتاي كاير اللوخ أخن بيهم كإلال لنا سلازي ناي إسرائيل نتاوك المحجون تقيسيانيري المحجون تقيسيانيري السخان تايو السخان تايو إسرائيل إنجليزن أمريكان حد هنا يمسرحوا ني إسرائيل كقومان كلهم قديما زبلكون حنتي حيال نتخبابت قطعة أرى اللوم إجن يلوم يمسرحوا ما أمس يوم ما سرحوا ما عتقوا ما حجون بوي قصلا اللوم على تيو أبت وانتي إسرائيل حنتي موسيقى لاتنا بقيح بحري سخاتا قالفة فعقابة تبهل بمونغو جوردانن كمون سعود عربيان سيناي قبسن دوز إلى سباب بحري بقيح بحري فرق قرنية زي أخت عصهم هيدليون بعند رأسون بتوم تقال لحنة إرتراب تقوان سي كاليك تزامد أي تخيلني أنا توم أما جزأت النت زأتونا زلو ناب ناس أنتنا بينايز قبرو زلو أمريكا معربا حيلي
ሓገዝ ክትሓትት ኣይትኽእልን እያ ንሳቶም ከዓ ካብ ግብፂ ጀሚሩ ናብ ሱርያን ኢራቅን እዩ ነይሩ ናብዚ ብምልጋባእ ንኣሜሪካ ጥራሕ ዘይኮነ ንህልውና እስራኤል እውን ስለ ዘስግኦም እቲ ጭርሖ ከዓ ፀረ ሃፀይነትን ፅዮንነትን እዩ ዝብል ነይሩ ስለዚ ናይዚኣ ምህላው ኤርትራ ናፃ ምውፃእ ፀረ እስራኤል እዩ ካብ ምባል ምምካሮም ዶ ምምዓዶም ዶ ምስልጣኖም ዶ ንኢትዮጵያ ጥራሕ ዘይኮነ ኦም በሓኽላ ኢሎም ናይ ውሽጢ ሃገር መንእሰያት ብምስልጣን ክዋግኡና ጀሚሮም ማለት እዩ ስለዚ እዚ ኩሉ ካብ ሕቆና ኣይልገሰን እሱ ከዓ እቲ ስትራቴጂካዊ ተደላይነት ናይ ኣሜሪካ ቅድሚ ኩሉ እቲ ህዝብና ዝሓልፎ ዘሎ ህይወትን ሕጂ እውን ክመፆ ዝኽእል ሽግራትን እዩ ዝረአ እንታይም ኣይኮነን ህዝብና ብክንደይ ክመውት ይኽእል ብክንደይ ክሳቀ ይኽእል ምክንያቱ ብዙሓት ሃገራት ህዝበን ብከምኡ ሞይቶም ተሳቂዮም ተበታቲኖም ወዲ ኣለኹ ዕቁባይ مرحبا سيد نبخ مرحبا ቴንኪዩ ኣብታ ክንዛረብ ከለናስ ሓንሳ ኣብቲ ኤርያና ጥራይ ንምርኮስ ኣለና ሕጂ እቲ ፀገም ጀመረ መዓስ እንተዳይና ብ73 ኪንግ ፈይሰል he started to use oil as a weapon against the West ካብኡ ንዑ ቀቲሎም እቲ ንዓቶም ዝመስልዎም ንዓቶም ዝምእዘዝዎም ከምዚ ስእሊ ደኹኑ ብሎም ከምኡ እዮም ገይሮም ዝኸዱ ዘለው ግን ኣብዚ ግዜ እዚ ድማኒ ሓደ ካብቲ ዝዓበየ ተርእዮ ዝረኣናዮ ን2 ሚልዮን ሰባት ክድብድቡ ክብሉ ብኢኮኖሚ ይኹን ብዲፕሎማሲ ወላ ነቲ ዩኤን ከማሲ ባዕሎም ደውፅዎ ሕግታት ፓራላይዝ ገይሮሞ ቪቶ ፓወር እናገበሩ this is genocidal by veto power እዚ ኣበይ ኣለዋ ዳኣተን ቻይና ተወዳድራ ትኽእል እያ ሩስያ ተብላ እዚኣተን ከማን ሩስያ ንባዕላ ኣብቲ ናይ ዩክሬን ከይትንክፎ ትብል ኣፋ ሒዛ ጥራይ እንታዳኒ they just ከምዚ for public consumption ኣይንድግፎና ኣሜሪካ ትገብሩ የመኒ ገለመለ beyond that why don't they exercise their muscle they cannot do it ምክንያቱ they know that they have been confined to Ukraine ከምሃቱ ኔቶ እንተዳመፅያ ካብኡ ኒኖ ንሳቶም ተኾኑ ማለት እዩ ልክ ኣብቲ ናይ ንሕና ዘለና ደረጃ ክወድቁ ማለት እዩ ብዕምዲ በለት ተሓጎም ክኾኑ ስለዚ ኩሉ ግዜ ክንሪኦም ከለና ሕጂ ወላ ኣብኡ ይሃለዋ ዳ ኩላተን እምበር ክሳብ ሕጂ እቲ ሾው ዝኸዳ ዘለዋ ኣሜሪካ ትመርሕ እንግሊዝ ከዓኒ ተኸተላ ከምኡውን ፈረንሳ ከዓ ብዚ ናይ ወይ ኮል ሌባኖን ኣብኡ ከዓ ብዙሕ ሓጊዛ ሕጂ even Erdogan ተዳሪኹም now he's flexing his muscle ፈረንሳ ናብ ሲሪያ ገጻ ክትመፅእ የብላ ንብል ኣለዉ why because your influence is not good anymore now there's a lot of reshaping remolding ወይ ከዓ ከምዚ new ሸርቀል ኣውሰድ new middle east ዝብሎ ዘለዉ this is what they're trying to do ንዑ እስራኤል ትኽእል ነይራ እንተትኸውን ንበይና እንታይ ኣምፂዎም ኩላተን ክሕግዝኣ we've seen it ኣብቲ 300 drones ደም ወላ 1000 ድሮን ምስደደህላ including the Arab countries ከይተረፋኸመ ንዓይ ድግፍኣ ነይረን so that means the game is not only Israel it's the whole Middle East እንድሕር ኮይኑ እቲ ዝቃለሰካ ዘሎ ሓይሊ ኣሜሪካ ዳኣቲ forefront ዳኣቲ ኾነ እምበር ተን ብድሕሪኣ ዘለዋ ግን ተን ጎረብቲ ዓዲታት እየን ተን ጎረብቲ ዓዲታት they are really scared for their security for their own well-being ኣብቲ ዝመፅእ ዘሎ ንኸይወድቁ ከይጋምዑ ክብሉ this is what they are doing especially Egypt እንተሪእኹማ they are just the best even recently I was listening to a group discussion they were saying that you know what the Israeli government including what's his name Netanyahu he trusts much more netom
ናይ Egyptian army compared to his own armies. That's why they say ካብ ሕጂ እኛው ደሓንቶም Egyptians ይራልና ምክንያቱ they know that they would never let them down. These guys have been sold for good. They are no more. They don't እቲ ፀገም ዘሎ እንታይ እዩ ልክ ከምዚ ንሕና ኢሳያስ ጥቕሚ ሃገርና ደይኮነ ጥቕሙ ዝርኢ ንጥቕሙ ናይ እቶም ኣብኡ ኮፍ ኣቢሎሞ ዝሕሉ ኣብቲ ናይ መስር ክፀርፋ ከሎ ቀደም እንታይ ብል ነይሩ ነብስና ዲሆም ሸይጥ ደልኩምና ከም መስሪን well that's exactly what he's doing. I'm afraid ከዚ ኩሉ ኣስታይ ገርና ንርአዮ ወላ እቲ international law command is becoming debatable now. Who owns it? Is it really United Nations or American control to go to كمزي club عينتي? Thank you. ودي الله بحاول. Thank you. أو بحاول قدمي. No, go ahead. ما بزور. أنا مقادك متانتي وقعنا نعتمد بخيد كلتي زار بنا زلون تاي تحجي للشغل زلو بقداماي بشرمان غرب زنوره حج قاع من يخاطب له بناجي غرب زلو يلقص له زبل عند مسقعه نتيا باديس ابا خقاوم تعسكرو زلو بمعطا هلقس كم زلو مقبار زبل لزغونه سخاني من يخاطب له زي أبي كساتفو زلو جدا كونيو معناتو أبو قميص انترتينز قبرو زلو سلزغونه بوليتيكالي انترفير بزي مقبار ربح إثيوبيا بزي مرعال صيلو تقمات زخون أيكونن انت هنا بعفارة بيلو فترة زدلي شجرات نيرون علونيو زخلو تدماميرو تا سوقعنا ماي أمريكا ويكا حيال هاجر إدمتاو ناب إرترا نهزبنا يربحو دا يخسرو التبل إنا علنا انتخدنا قناتو يربحو نبل انتخوينا بخمي يخسرو نبل انتخوينا بخمي انتهي كخجبر علو نابزبل ناتكورنا انتخدنا تصبق بحلاي غنير لك مانيخا TSS مانيخا ملوش صدقاي صدقاي مرحبا أنا دي قدم ولا صدقاي صدقاي أوكي صدقاي نبخا الراي أنا كوا سب زرعون عقمن اندي زارب أنا انتاي مبالكو كل قال زريا زلخوس قدمسي كنقادل كلنا صينة قال كل تدنبي قال نبل نيرنا عرباويان مغرباويان قال نبل نيرنا نص حاليفوس تقالي ناسنا رخيبنا نعنا ني إرتراويان أمريكا تراح يكون ناسيانا روسيا وبنابال لبدي بهنا ولا قدم كابتن ناسنا دغافي نيرا كون تخلي ابت فيدريشن هجي اب دحراجن بنابال كم ندبدب غيرهنا ترى ريخما هجي سي نحنا عالم هجي انت قبللي سيلات تقاير مس حيلن مستنكرنا كان كم تخيد يعني تقلالنا أمريكا صبو غيرهنا مالتها كونكن أمريكا وديهنا روسيا وديهنا ناجس عالم لومي خلت دنبي أبزي بحالو غزي أبزي زطحمو زخدو زلو غزي إيومو حجي نحنا إتي بزعبا ناي منيخا سوريا دو ناي ليبيا قالو انت لاعيلو إرترا خم أتن غيرنا موقح محسابنا قرب خستاي كوينا لنا نسو ما وشتا حيلي نيرومي تقاومتي نيروميم توم تقاوم بعل أمريكا بحيلا قالت تسرحو خونو تعدي مالنا بترمس مساعتي أنا إرترا قن يسك فيه ولا سياس انت دعوة يقول زخونة زقاساس حيلا أوشت يلن بعل يمن الله تجس نابينا يربحا خيدي وقال خنبل
ክንመዝን ኣይንኽእልና ምክንያቱ ኣብ ውሽጢ ምንቅስቃስ ዘይተፈጢሩ ከዓ ስኢላ ኣሜሪካ መፅያ ኣይትድብድበካን እያ ወይ ከዓ ከምቲ ብደገ ማለት ሓደ ዕውር ዝኾነ ስኢሉ ደረቕ ወረራ ክካየድ ተኮይኑ ብበዓል ኢትዮጵያ ዛስ ኦኬ ምናልባት ክረአይ ማለት እዩ ሕጂ ከዓ ንሕናስ ኣብ ምቅያር መንግስቲ ኣብ ዘለሃሉ ኣሜሪካ እንታይ ክትእውጃ ናበይናይ ሳይዳ ክትከውን ሓቅድ ዝበሃል ዘሎ ከዓ ቁርብ ምፅባይ ከድልየና እዩ ስለዚ ኣነ ኣብዚ ግዜ እዚ ክትወረድና እያ ኣይትወረድናን እያ ከምቲ ትብል ኣላ ክንብል ፅባሕ ንጎ እንታይ ብል ትራምፕ ከዓ ቁርብ እንተ ተፀበናዮ ቁርብ መዓልቲ ይመስለና ኣነ እዚኣ ወድሓንኩም ብፀጋይ ብርሃነ ረዳ ክብርሃው ነበኻ ብርሃነ ታንኪ ኣኔለይ ይወቅ እዛ እያ ትብል እናደንጎኸያ ታሽም እንታይ ኢልካ እዛ እያ ትብልሲ ደንጉዩ የምፃእ ንሱ ዶ ስለዚ ኮርማጅ የድልዮ ኣሎ ማለት እዩ ኣይተረብኒ ኣያ ከምኡ ትገብር ነይሩ ዝኾነ ኮይኑ ሓደ ነገር ኣሎ ማለት መብዛሕትኡ ግዜ ክንዛረብ ከለና ሲ ብዛዕባ ኤርትራ ብዛዕባ ናይ ናፅነት ኤርትራ ሕቶታት ክንብዝሕ ክንክእል ኣለና እቲ ሕቶታት ከዓ እዩ መልሲ ዝበና ሕማቅ ሕቶ የለን ኩሉ ግዜ ብዙሕ ሕቶታት እንተዳ ሓቲትና ኩሉ እቲ ሕቶታት ሕማቅ ኣይኮነን መልሲ ክትረክበሉ ጥራሕ እዩ ዘለካ ሕጂ ብዛዕባ ፅዮንነት ክንዛረብ ከለና እንተዳሪእናዮ ኮይና ንዓና እስራኤላውያን ኮማንዶስ ዝመሩ ዝነበሩ ወታደራት ኢትዮጵያ ዝመሩ ዝነበሩ ናይ ምስላይ ትምህርቲ ዝህቡ ዝነበሩ ኣካላት እዮም ንጉዳይ ናይ ኤርትራ ኮምፕሊትሊ ሓመት ክገብርዎ እዮም ዝኸዱ ተተሓሒዙ ምስቲ ኣብ ካልኦት ሃገራት ዝዝረብ ዝነበረ ፅዮናዊ ሓይሊ እዩ ገለ ዝበሃል ዘረባ ከነምፅእ ንኽእል ኢና ግን ብዝያዳ ኣብ ልዕሊ ኤርትራ ዝገበርዎ ገፍዕታት ኣሎ ስለዚ ኣካል ናይቲ ግፍዒ እዮም ነይሮም ንሕና ፅዮንነት ገለ ክንዛረብ ተዳኾይኑ ግን ድሕር ኢዳ ክመፅየ ብዛዕባ ናይ ኣሜሪካ ክመፅየ ኣክቹዋሊ ሓንቲ ነገር ክንርድኦ ዝግባአና ዴሞክራትስ ይምፁ ሪፓብሊካንስ ይምፁ እቲ ኩነታት ናይ ኤርትራ ማለት እቲ ፖሊሲ ናይ ወፃኢ ኮምፕሊትሊ ኣይቅየርን እዚኣ ክንፈልጣ ኣለና ትራምፕ ይምፃእ ባይደን ይኸይድ እዚ ኩሉ ሓደ እዩ ንዖም ሓንቲ ዝርእዋ ብዛዕባ ጥቕሚ ናይቶም ማልቲናሽናል ኢንተርፕሪዝ ናቶም ጉዳይ ጥራሕ እዮም ንርእዩ ካልእ ኣይርዩን እዮም ስለዚ ናይ ትራምፕ ምምፃእ ኣብ ውሽጢ ኤርትራ ዝመሓየሽ ነገር ኣሎ ዶ ኖ የለን መልሲ ክኸፍእ ተዘይኮይኑ ኣይመሓየሽን እዩ ንኣብነት ሕሉፍ ሓሊፎም እቶም የማናዊ ኣካል ብዝያዳ ክንሪኦ ዝግባአና ኣብቲ ናይ ኤሮጳ ዘሎ ሃገራት ከማን ኢዶም እናእተው እዮም ዝኸዱ ደለዉ ሳቶም ማለት የማናዊ ክስዕር ኣለዎ እቶም ሃብታማት ኣብ ስልጣን ክመፁ ኣለዎም እዩ እሱ እቲ ምናልባት ዓባለ ፅበት ገለ ንብሎ ንኽእል ኢና ሎሚ ዝተሰዓርና ኢና ዝብል ኣገባብ ክህልዎም ክእል እዩ ዋላ እኳ ሽዕሪ ሃብቲ ኣለዎ በቲ ዘለዎም ሃብቲ ገይሮም ክስታይ ክገብሩ ይደልዩ ይኾኑ ግን ነታቶም ቃልሲ እዩ እቲ ነገር ስለዚ ብኤርትራ ከዓ ንሳ እያ ነይራ ካብ ቀደመ ሕጂ ብዛዕባ ኤርትራ ኢልና ክንዛረብ ከለና ናይ እስላም መንግስቲ ናይ ዓረብ መንግስቲ ከይትከል እሞ ወይ ናይ እስላም መንግስቲ ከይትከል እሞ ሽዑ እቲ ኩነታት ሲ ንዓና ከፍኣና ክእል እዩ ገለ ዝብላ ዘራረባ እንዲ ከም ኣሜሪካውያን ኮን እንግሊዛውያን ገይሩ ዘፅንዖ ብዛዕባ ህዝቢ ኤርትራ ወላ ሓደ ንረክብን ኢና ኣብ ሓምሳታት ማለት እዩ ብኣርባዕታት ኣብ ሓምሳታት
كومبليتلي انتهت مخنا أبي أنت عينت أمن خمزلنا تعينت شقا خمزلنا تعينت هزبي خمزلنا أتصبيغ مسنعة تدوسو دو أكاراتي سلازي فلتو نيرم زعبا إرترا زعبا مسلمنا ويني عارف هاكر كوني دي كونسي أنا عابت أمام عابتي خقص أولوز دالي نقرات تساتف كم زي تخيل يردوهم نيرم This is the problem سويت تشجر اسمت نين هيمانوت هيكون ولا أنا كالا يكون كيف بعريس كالا كيف حزي يكون تعرف اليوم مش إرترا أنت سمامي من إرترا ناس أوتش لأن تيبهم مش إرتات سمامي بحرف حزو قولوا ولا أزدلي وانا قرق رخبو قولوا نيرهم زعتزين حتى نينا وهنا تسلم تايم سعدي السمامة نو هاي سلاسي حركم سلاس نبرخ مش أنا أعرف يكونوا انت هاي سلاسي نوع داري تقوم ندهر زربعهم كوين هذا هاتساوي نيرو هذا خبط السمام عم صغير نسي جيتي هاتسينت بزوح كان استعلو له زقبعنا نجاري هاتساوي سلاس نبرة نعم مسليو إلا هنزارب نخلينا بقى انتهي هاتسينت نعمل هاي سلاسي هاتساوي إلنا هنزارب خلينا مرت نايجزا نفسي يوسد نيرو كم دليو نبش دليو مرت زي نتاع إلو خوش داس إلو إتبانيرو ስለዚህ ወሎ ንወደ ይበቃለሁ ኢሉ ወሎ ንወዱ ይቦን ነታል ጋውራሽ መኮን ራስ መኮንን እዚ አልጋውራሽ መኮንን ዲሽ ማሐቀ ልኡል መኮንን ሀረር ይቦን ይሉ ሲከብሳ እቲ ነገር ከምዚ እቲ ሃፀይነት ዝበሃል መሬት ናቶም ቶም ካልኦት ትግዛት ናቶም እዚ ነጥቢ እዚ ኣብ ኤርትራ ነይሩ ዶ እንዳርኩ ኮይና ኣይነበረን ሓደ ካብ ፋክተርስ እዚ መሬት ንክወስዱ ወዲ ወፃእ መሬት ንክወስስ ዓብይ ሽግር እዩ ኢትዮጵያውያን ከዓ ፅቡቅ እዚ ኣሜሪካን ከዓ ነዚ ፅቡቅ ገይሮም ኣፅኒዖም እዮም ዳርኢናይ ሕጂ ዝሃብታም ምን ሽሙ እዚ ኣለን መስክ ዝብሎ ኩሉ ፕሮሰስ ክገብር ዝደሊ እዩ ኩሉ ክሕዚ ኣብ ትሕቲ ቁፅፅር ከእቱ ዝደሊ ኣካል እዩ እንተ ዳርኢናዮ ኣብ ኣፍሪቃ ሙሉእ ኤርትራ ጥራሕ ክንርኢ የብልና ኣብ ኣፍሪቃ ሙሉእ ተዛሪእናዮ እዞም ማልቲናሽናልስ ዋላ ሩስያ ከይተረፈ ዋላ ቻይና ከይተረፈ ከም ድሌቶም ዝዕንድሩሉ ዘለዉ ወርቂ ደም ክወስዱ ብታሽሙ ደም ክወስዱ ኩሉ ዚግታት ክወስዱ ከም ድሌቶም ዝዕንድሩሉ ዘለዉ ከመይ ስለምንታይ ሓደ ዲክታተር ኣብ ኩሉ ቦታ ኮፍ ስለ ዘበሉ በቲ ምንታይም ክገዝኡሉ እቶም ሰባት እቲ ወርቂ ተሰዲዱ ሓደ ግዜ ሌጋሊ ሓደ ግዜ ኢሌጋሊ ዝኸይድ ኩሉ ንብረታት ብረት ምታን ክገዝኡሉ እዩ ብረት ምንታይ ክገብርሉ ክቀትልሉ ንሕዋቶም ካል ኣይኮነን such kind of ስራሕ ክግበር ይከኣል ዶ ነይሩ ኤርትራ ነፃ ወፅያ ነይራ ተትኾና ትእዋንቲ ኖ ክግበር ዘይከኣል እዩ ክእዘዝ ዘይክእል ሕብረተሰብ እዩ ነይሩ እዛ ዓፅቃፅዖ እዚኣ እዛ ናተይ እያ ስለዚ ምስ ኣብኣያ ዝመውት ዝብል ሕብረተሰብ ስለ ዝነበረ እዩ ስዋ ኣፀቢቖም ኣፅኒዖሞ እዮም እቲ ሕግዛት እንዳባ ዋላ እቲ ሕብረተሰብ ከመይ ገይሩ ይሰማማዕ ነንዕድሕዱ ዋላ ሃይማኖት ዘይብሉ ክነሱ ሃይማኖት ብዝተፈላለየ ክነሱ ከመይ ገይሩ ተሰማሚዑ ከይድ ዝታት ኩሉ እዚ እውን መፅናዕቲ ነይርዎም እዩ ዘይነበሮም ኣይኮነን ኦልቲ ንሕና ክንሕዞ ዝግባአና ነጥቢ ስለምንታይ ንኢሳያስ ኮፍ ኣቢሎሞ ስለምንታይ ንህዝቢ ኤርትራ ነፃነት ክህቦ ኣይደለዩን ኣብቲ እዋንቲ እዚ ሓደ ፋክተር ክኸውን ከሎ ኢሳያስ ተዛሪእናያ ኮይና ቀጥታ ዝገበራ ነገር ተዛሃልያ ኮይና መሬት ናይ መንግስቲ ኢሉ እዩ ተዛሪቡ ነቲ ሕብረተሰብ ካብቲ ተኣሲሩሉ ዝነበረ ማለት ሃገራውነት ዝበሃል ነገር ኮምፕሊትሊ ቀጥፍኦ ከምተን ካልኦት ኣፍሪቃውያን ሃገራት ማዕረ ክገብረ መሬት ናይ መንግስቲ ኢሉ እዩ ተዛሪቡ ቃፅዖ ገለመንታት ኣሎ ወጢሳ ይብናካ ኣለና ገለ ይብሉ እዮም ግን እቲ ነገር ኮምፕሊትሊ እቲ ሕብረተሰብ ካብቲ ባህሉን ክስታዩን ኣሲርዎ ዝነበረ ነገር ብፍላይ ብፍላይ እታ መሬት እያ ነይራ
كابول جيسو دعريو نا هيمانوت قدال له قاليو بأمريكا تمسي قاليو بدكوسات مسي I don't know كم فلاليو له كلها هيمانوتات تزقا هنرجع عليه بلنا تكتيكنا أمريكاني كلا يكون سلازي بوزح من قدي فاكتورز بقليل نكنريو خلنا أنا بعرفش ليش دلي يوم كم زيلنا طرح لنا عشوة وي تيبي عركاس ليش هون أيكون أنجن مسيرتاوي نا إرترا نا إرتراوያን هيوت مصنعت ክንወስድ ክንክእል ኣለና እንታይ የመሳስለና ምስ ካልኦት እንታይ የመሳስለና ኖ ንሕና እኮ ተገዚእና ዝነበርና ኢና ምስ ከም ልክዕ ከም ካልኦት ምምቃል ናይ ኣፍሪቃ ዝብሎ ከምኡ ጌርና ንወስዶ እስኪ እሱ ጥራሕ ድዩ ወይስ ካልእ ኣለዎ እዚ ከዓ ክንሪኦ ዝግባአና እዩ ሕጂ ድሕሪት ክመፅእ ብካልእ እንታይ ክብል እየ ኣሜሪካሲ እንታይ ክትገብረና ትኽእል ገለ ዝብል ማለት ጎድኣና ድያ ጎድኣና ና ንዝብል ኣዘራርባ ፅፍሪ ናይ ዓለም ኣብ ልዕሊ እቶም ሃብታማት ሃገራት እዩ ዘሎ ኣብ ልዕሊ ኤውሮጳ ኣብ ልዕሊ ኣሜሪካ ሩስያ ከማን ብጊድኣ ቻይና ገና ተስፋሕፊሓ ደላ ከም ዓጥዒቶም እዮም ሒዞምና ዘለዉ ሶ ክንወፅእ ዶ ንኽእል ካብኦም ክንወፅእ ዶ ንኽእል ኢና ካብኦም እዚ ናትና ብልሓት ይውስኑ ናትና ብልሓት ይውስኑ ምስኦም ተሰማሚዕና ዲና ክንገብሮ ምስ ኣሜሪካን ተዘራሪብና ኣብ ዝኾነ ይኹን ቦታ ተዛሪብና ይኮንና ኣሜሪካን ጠዋሊ ናይ ወፃኢ ናይ መንግስቲ ሓላፊ ከይዱ ብዛዕባ ሽግር ናይቲ መንግስቲ ክንፈትሕ ኢና ይብል ትረኽቦ ኢኻ ሕጂ ኣሜሪካ ከምዚ ኢላ ተዛሪባ ኣሜሪካ ከምዚ ኮይኑ ኣሜሪካ እዚ ኢላ ኤውሮጳውያን ከይዶም ከምዚ ገይሮም እዚታት ኩሉ ንሰምዖ ኢና ስለዚ ኢዶም ስ ፈፂሞም ኣይልቆን እዮም ኣብ ናትና ብርሓት ይውስኖ ንሕና ምስ ኣሜሪካን ተሰማሚዕካ ከም ገለ ጌርካ ክትኣትወሉ ትኽእል መንገዲ እንተ ደኣ ተፈጢሩ እውን ሕማቅ ኣይኮነን ፅቡቅ እዩ ነማልኣሎም ዲና ነማልኣሎምን እዚ ናትና ብልሓት እዩ ዝውስኖ ጥራሕ ማለት ሓገዛት ከድልየና እዩ ዘድልየና ኣይኮነን ነዚ ኣካል ዝኽነልግስ ግን ከመይ ጌርና ኢና ንገብሮ መንፋዓትና ይውስኖ እዚኣ ወዳሓንኩም ይቐኒየለይ ፅኒኢልኩም ሰማዕኩምኒ ኣሆፕ ገለገለ ክስታያት ሓሳባት ኣቕሪበ ክኸውን ተስፋ ገብር ይቐኒየለይ يا برهان يديب إلي العيلة لهم مرة مو بعد خير خاصاني اوكي ثانك يو أنا تاي كوين يسمعنا له شركم ኤርትራ ነፃነት ካብቲ ወፅእ 33 ዓመት ኣሜሪካ ድያ ትገዝኣ ዘላ ንኤርትራስ ወላ ኢሳያስ እዩ ዝገዝኣ ዘሎ ንኤርትራ ኣነ ኤርትራ ኣሜሪካ ትውፅዓና ዘላ ኢልና ሓስብ ዘለና ኣነስ ዋላስ ኢሳያስ እዩ ኢሳያስን ናቱ ጭፍርኡን እዩ ንህዝቢ ኤርትራ ከምዚ ገይሩ ለሰይ ዋላ በዚ ብርሃነ ዝብሎ ዝነበረ ሕጂ ነው ብርሃነ ብል ነርስ ኢሳያስ መሬት ናይ መንግስቲ እዩ ለኣውጁ እዚ አንጻር ኣሜሪካ ፕሪንሲፕል እዩ ኣብ ናይ መንግስቲ ዝበሃል ኣብ ኣሜሪካ የለን ሶ ህዝቢ ኤርትራ ሞንታይ ይጠቂሞም ሕጂ ኢሳያስ ናይ መንግስቲ ስለ ዝበለ ንኣሜሪካ ሞንታይ እዮም ተጠቂሞም ኣብዚ ትጥቕሚ ናይ ኣሜሪካ እንታይ እዩ ወላ ክዳኒ ኣይክእልና ኣሎ ኣነ በጭራሲ ኣብዚ ትንተናና ስጠፍእ ኣለኹ ኖ ኣነ ክሊር ካት ዘይንዛረብ ግን ኣርዊ አንታይ ኣሜሪካን እቲ ዲስካስ ንገብሮ ዘለናስ ዋላ ስርዓት ኢሳያስ ህዝቢ ኤርትራ ዝገብሮ ዘሎ እዩ ንዓና ዝገድሰና ኣነ ስኒ ብሙሉአን ብመንግስቲ ኣሜሪካ ዝትጭፍልቃ ኣብዚ ዓለም ሲ ካብ ጃፓን ንላዕሊ ብኑክሌር ዝተሃርመት በኣሜሪካ የላ ኖ
ጃፓን ከዓ ቁፅሪ ሓደ ዓርኪ ኣሜሪካ ኮይና ትጓዓዝ ኣላ ሓንቲ ነገር ዘይብልና ከለና ንሕና ኣብ ዓለም ፋሕ ኢልና ብዙም እንዳተራኸብና ከለና እቲ ንዛረቦ ኩሉ ዘረባ ግን ኣንፃር ኣሜሪካ እሞ ከዓ ዋላ ሓንቲ ሕታሕ ክንገብረሉ ዘይንኽእል